سلام كميالهم كميتونو كميتصنحو أنا في رات حفتهمه حنتي أقدم أبيله حنتي فيديو زبونة نجارو أبيله نيرة زرق حنيرة حجر ما كم قتلتها مالتيو أب زناي فيلم تاعت ناي هاجرنا مالتيو أنا دما كم تعذبت مدن ناتي زبلوري تو كهبس لزدولو خيه يا قربون أبتي ناي فيلمي قديات قرب بتويل خسارح لون فتينا سلزنوركيه مزي حجي تلعيل زلو ناي قريتاتات نجر بحزب وجن يكون ولا بتواسعت وجن يكون مزي زلو قريتا نجرات كله سلازرع هو كله سلستعذبكو أنا دما بقول قدياتو تنكفيه ويتنكفنون كون سلزخل زناي فيلمي نجرات أنا عبزي عبد السابع إزمبر كسرح إلى ونشتو فتينا نيرة استيل حجب حجي كندي كمت خواني بتي نيسرح تاشو ما عبزن تعن قافات تزيبيل نوالتيو حفشاو جن رئيتوتات إني بزيحو سبكون كم سب ما زعمها رئيتو نمهاب شكر زلو خوينو سلزي تسمعني بحزب وجن إن بتواسعتي وجن الله زخنا زتل عليه كركرات بأب إيرترا زلو تواسعتني هاجرنان بأب دياسبورا بدقة زلو كم تعذبتي كلنا زت قالة مالتيو سب ببناتهم كريتات قليل مالتيو أنا خابت مونغو حزب سلزلخو زمسلني كزارب دماون نعي قرب تنخيف النون سلزخونا مالتيو حجي تغلال تي أنا حجي تزيد قفا فيلمتات هاجرنا بقى تاشمي موتيو قال مبالات سلز بزح زلو يلخم من ولا تسرحنيكم قاليلكا دفن بدفنو تقاوم قالت راي سلزلو كوميتات قروب قرس لازبلنيو حافشاوي الله بزح صبق فيلمات صاروا نعزبينا نرينا بزح صبق فيلم الله حجي ويد ما خندزي برسنت صبقالو خندزي برسنت حما قالو قال انت زبها القروب محاشنيرو جن أبو خلها كله عيني فيلم قليلكا تعشوا مقبار صبق كينو أي تسمع عنن حافشاو جن كسر حزقلو عبيتي درستي كون صحفتي تواسعتي الله نايم تانكيو بزي قطعمي حافشاو جن نتوم زدليو تعشمتات تي قالو قديات سفلية بيلكا وقاسمها ويد ماني ريتو مهاب قال صبق كينو يسمع عنن يرو حافشاو جن سبت الناس وجمجم غيرو تستوها بجمجماتهم وزح صبق نجار على مالتيو نسب تزين غيف كايو تركل غيرو عم مسرح زي ما مالتيو ولا حدا كله بتيخون حافشاو كم زي مفتقرون بزح نصبق نجار هو نخيليو حافشاو جن تكندي فيلمات هاجرنا أنا تعذبت نايت تغرينيا فيلم تراي دكاتره لسكتساب زي حجي إذا خمسين كم زهاجر فيلم رئي لازم كحلي بلين كأنده تقاطعت ناي فيلم إيرتراجن بدنبي بجري كاتاتل كل كفالات استزرق حيث درجة كل يوري أقل مالتيو حجي أبتي تصبق علون تصبق يلند ما أنا خم تعذبت قرب زرد أنا نجارات سالو حجي تكندي فيلمتات هاجرنا ولا أبكال خالقون بزح قد نقفاتات زدليو نجارات انتهلوا ولا أبدرفتات يكون ولا أمزمرات يكون قلنا نقفاتات زدليو يهلون تخونه حافشاوجن أنا تعذبتنا فيلم ببزحي فيلمتات يزري كم تعذبت دما كم هزبي كم سب دما ناتي جمجام كبس لزبلخو حافشاوي كاب أب إيرترا سرح زي كونه كندي قرب نتي حماق فيلمتاتيو إلنا جمجام نمهاب زجدنا زلو كندي بإيرترا ترايس تسرح زي كونه كاب إيرترا وصائي زي تسرح يو كندي نتي أب عدس تسرح نخو قاس زجبر زلو
ሓፈሻዊ ኣብ ደገ ኮይኖም እውን ምስ ብዙሕ ፀገማት ፅቡቅ ዝተሰርሐ ፊልምታት ኣሎ ንሪኦ ኢና ኩሉ ገለገለ ንዓኡ ግበሉ ኢና ማለት እዩ ቀንዲ ግን ነቲ ኣብ ውሽጢ ሃገር ቁሩብ ዝተሰርሐ ቁሩብ ነቲ ናትና ባህሊ ነቲ ናትና ሃይማኖት ነቲ ናትና ሕብረተሰብ ዝመስል ፊልምታት ዝተሰርሐ ኣብ ኤርትራ እዩ ሕጂ ነቲ ፅቡቅ እዩ ተባሂሉ ዝተሰርሐ ፊልምታት ሕጂ ካልእ ብደገ ዝተሰርሐ ኣብ ኣዲስ ኣበባ ወይ ኣብ ዩጋንዳ ዝተሰርሐ ድማ ብብዝሒ ኣሎ ሕጂ እሱታት ስለ ዝበዝሐት ብደገ ዝተሰርሐ ብብዝሒ ፊልምታት እዩ ተሰሪሑ ፅቡቅ የብሉን ማለት ኣይኮነን ኩሉ ግዜኡ መመደቡ ኣትሒዘ መፅእ ኸውን ሓደ መዓልቲ ምክንያቱ ቅድሚ ሕጂ ዝተዓጠቕ ኩሉ ግዜታት እውን ነይሩ እዩ ምክንያቱ ኣብ ኣዲስ ኣበባ ወይ ኣብ ዩጋንዳ ዝስራሕ ፊልምታት እሱ ንክስራሕ እቲ ዝበርትዐ ቦታ እዩ እቲ ዝኸፍአ ቦታ እዩ ኣብዚ ኣብ ከምኡ ቦታ ኮይኖም ንክሰርሑ ኣድናቆት ይግብኦም ይሓካሕሽ ሓፈሻዊ ግን ባይታ ስለ ዝፀበበካ ባጀት ስለ ዝፀበበካ ኩሉ ማተርያላት ከም ድሌትካ ስለ ዘይረኸብካ ግን ብሕብረተሰብ ወኪሉ ክመፅእ ዝግብኦ ፊልምታት ናብ ካልእ ኣጠምዚዝካ ብሓደ ወገን ጥራይ ብሓደ ሳይድ በቃ ብሓደ ነገር ጥራይ ዝተታሕዘ ዝተሰርሐ ፊልምታት ማለትስ ብሓደ ዓይነት ማለት መብዛሕትኡ ኣብ ናይ ዝሙት ገለ መብዛሕትኡ ማለት ዝበዝሐስ ኣብ ናይ ዝሙት ሓንቲ ጓል ዘምያ ሓንቲ ጓል ምስ እከለ ዘምያ ሓንቲ ጓል ከምዚ ኢላ ዘምያ በቃ መብዛሕትኡ ኣብ ዝሙት ዝተታሕዘን ኣብ ፍቅሪ በቃ ፍቅሪ ጥራይ እዩ ትዘበለ ማለት እዩ ይፋቀሩ ኣብ መጨረሽታ ብዝሙት መልክዕ ይበኣሱ ብፍቅሪ ይጅምሩ መጨረሻ ብዝሙት መልክዕ ይበኣሱ መብዛሕትኡ እቲ ዝበዝሐ ኣብ ኣዲስ ኣበባ ብርግፅ ኮይኑ ክዛረቦ ማለት እዩ ኣብ ኣዲስ ኣበባ ይኹን ኣብ ዩጋንዳ ዝተሰርሐ ኣብ ናይ ኤርትራ እውን ኣሎ እዩ መወሰኽታ ነዚ ዳሉ ዝኾኑ እምበር ዝበዝሐ ኣብ ኣዲስ ኣበባን ኣብ ዩጋንዳን ዝተሰርሐ ይበዝሕ ሓቂ ሓይሽ ሃገር ፈለ ይዛረብ ኣለኹ ግን ወላ ብፐርሰንት ክሪኦ ከለኹ ካብቲ ካልእ ዝተሰርሐ ማሕበራዊ ጉዳያት ዝሓወሰ ዝሰርሐ ፊልምታት እቲ ምስ ዝሙት ዝበዝሖ በኣሲ ጭቅጭቅ ዝበዝሖ ፊልምታት ዝተሰርሐ በዝሕ ወላ ብፐርሰንቴጅ ሪኦ ቆፂሮ ኣነሲ ገምጋም ዝገበርክዎ ምክንያቱ ኩሉ ግዜ እንዳተኸታተልኩ ከይ ስለ ዝኸይድ ኩሉ ግዜ ይሪኦ ብቐንዲ ይዕዘቦ በቃስ ፍቅሪ መጀመርታ ፍቅሪ ጥራይ እዩ ንሕና ኣብ ስደት ኮይና ብዙሕ ነገር ሂወት እዩ ዘሎ ፍቅሪ ጥራይ ኣይኮነን ዘሎ ፍቅሪ ጥራይ ኣይኮነን ዘሎ ኣብዚ ምድሪ ፍቅሪ ጥራይ ምፍቃር ምፍታው ጥራይ ኣይኮነን ዘሎ ኣብዚ ምድሪ ኣብዚ ክንደይ ሂወት እዩ ዘሎ ኣብዚ ናይ ስደት ግዜታት ዋላስ ክንደይ ጋዕ ገልጠም ክንደይ ውረድ ደይብ ሽግራትስ ኣሎ እዩ ዝበዝሐ ወላ ሕፅር ኣቢሉ መርሃዊ መለስ ወላ ገሊፅዎ ይኸውን እዩ ሓፈሻዊ ግን እቲ ዝበዝሐ ኣብ ፍቅሪ ጥራይ እዩ ፍቅሪ ጥራይ ኣይኮነን ንሕና ከም ሕብረተሰብ ፍቅርን ፍቃርን ጥራይ ኣይኮናን ኣጋጢሙ ዘጋጥምን ወይ ከጋጥም ዝኽእልን ካልእ ብዙሕ ውረድ ደይብን ዘለዎ ሂወት ብፍላይ ኣብ ኣዲስ ኣበባ ዋላ እውን ከምኡ ኣብ ዩጋንዳ ክብድ ዝበለ ሂወታት ኣሎ ሰባትስ ብኸመይ ይሓልፉ ክብድ ዝበለ ሽግራት ዝሓልፍዎ ዘንትኦም ዘይተሰርሐ ኣይተሰርሐን ይብል በኣይ ማለት እዩ ዘይተሰርሐ ብዙሕ ኣሎ ጥራይ ኣብ ፍቅሪ ዘሊልካ ኣብ ፍቅሪ ነጢርካ ኣብ ፍቅሪ ፅሒፍካ ኣብ ፍቅሪ ኩላ ብፍቅርን እንዳባራትን ዝኸደት ጥራይ እያ ኣብ እንዳባር ያ ተፃሒፋታ ፅሕፍቲ ወላ ኣብያ ተፃሒፋ ኣይዶኖ ኣበይ ኮይኖም ተፃሒፋ ወላ ተፊልም ሓደ ሓደ ግዜ ትጠራጠር መብዛሕትኡ ግዜ ኣብ ሳሎንን ኣብ ክሽነን ዘማልአ ጥራይ እዩ ያ እቲ ኢንዶር ኣውትዶር ዝብል እውን ኣሎ እንድዩ ሓፈሻዊ ኣውትዶር ካብ ደገ ወፂኻ ክስራሕ ዝኽእል ፊልምታት ቁሩብ ኣሸጋሪ እዩ ዘይፈልጦ ይኮንኩን ኣነ ኣብ ኣዲስ ኣበባ እየ ዝነብር እውን ንዓይ እውን ብዙሕ ኣተኣናቒፍኒ ገለ ስለ ዝኾነ ማለት እዩ ግን ሜላታት ጌርካ ወይ ድማ ገለ ሽግራት ሜላታት ጌርካ ክስራሕ ይከኣል ዶ ነይሩ ይኸውን ይብል ወይ ድማኒ እቲ ክብድ ዝበለ ሃዋህው እንድሕር ኣሎ ኮይኑ ደገ ወፂኻ ንምስኣል ወይ ደገ ኣብ ደገ ኮንካ ምስ ደገ ምትእስሳር ዘለዎ ፊልምታት ንምስራሕ ዘሸግር እንድሕር ኮይኑ ሜቢ
تي فيلمتات مسرح استطو كبل دي زي كل كوينو ولا يبل أنا حد جزية مالتيو مغنياتو تزي ميتشيكا تطو كم تبل أنا سلز فلت مالتيو من زخون نجارسي تزيد عنكاس تطو يخطبوا تطو بيلكا أبز طعامو جزية من زخون نجارسي أبزيت عمكا جزية أبزيت عمكا جزية أبزيت عمكا جزية خد صرحو أنا كل كم استرد إني حجي كله مبزحتيو أب وشتي جزا تسرحيو كابسالون نكشني كابشنا نفسالون تزبز حجلي أنا كم زري ماتيو بخوب ممكنياتي قاعد تزبي تدقاقامي يزبلو تمساسالي تدقاقام زي كونس تمساسالي فيلم نها قرنا يزبلو حنت فيلمي نخريوا أي ديكم تحنتن على تخون فلي تواسعت تدقاقامتي فيلم تدقاقامتي قلبلو أب تواسعتو كا وزحت يوم زلو بتيخون تواسعتو كا استفلالي لو واحد تواسعتي لنا كل وتا حافشاوغن أب تمساسالي أب تزانتاغن تمساسالي زبل قريتا ناي حزبي ألو أب قال انترفيو ويبدو ما أب زهون التيك توك تسمع قال مالتيو حجي تقندي شجر أب نادي سابا فيلمتات قرب بناتي جمجم كزاربني إشتو حسب رابيله مجمرتا أبدي سابا زلو شجر مالتيو أبدي سابا زلو كون نيروديو نمنتاي قاطيم وين نمنتاي تغيرو زبل تنتانا قالكي اتهو حافشاوغن اتي قروب نعي زرعين زلو جيغاتات كم زو سركو تعزبتي قروب ون امناي تواسات غديات تويله زخونه سرح جميره سلازنوركو نبعلي ولا حنتي فيلم سرحيلس جميره نيري تجميره ግን ዝኮነ ነገር ስለ ዝጎደላ ምስ ጉድለታ ክትወፅእ ወይ ክትዘርጋሕ ስለ ዘይደለኹዋ ድማ ተቋሪፃ ማለት እዩ ሕጂ ኣብ ዘይጣዓመካ ግዜ ስጉምቲ ኣብ ዘይጣዓመካ ግዜ ወይ ኣነ ኣብ ዘይጣዓመካ ግዜ ዘይኮነሲ ነቲ ፊልሚ ሙሉእ ንክኸውን ዘሸጉርካ ነገራት እንድሕር ኣለዉ ኮይኖም ምሽጉሪ ኮንካ ናብ ሚድያ ተውፅኦ ነገራትስ ይተዓራረዩ እዮም ድሕሪ ግዜ ነገራት ኣተዓራሪኻ ድሕሪ ግዜ ከም በሓድሽ ተሰሪሑ እውን ክወፅእ ከም ዝኽእል ኣሚንካ ምቁራፅስ የድልዩ ግን ካብ ስራሕ ክነቋርፅ የብልናን ወይ ድማኒ እቲ ፕላትፎርም እቲ ናይ ቲክቶክ ታሽምታት ከምኡ ጥራይ ዝደሊ ገለልካ ተደጋጋሚ ተመሳሳሊ ፊልሚ ምንፃእ ተመሳሳልቲ ጥራይ ኣርስቲ እዮም ዝፈላለዩ መብዛሕትኡ ግዜ ኣነ ኮንኩን ዝብል ዘለኹ ኩሉ ህዝቢ ኢሉ እዩ ይቅርታ ተመሳሳሊ ዓይነት ፊልምታት ጥራይ ምምፃእ ሃሲዎ ነቲ ናይ ፊልም ሃገርና ሃሲዎስ ስሙ ከም ካልእ ስም ከም ዝሕዝ ተገይሩ ካልእ ስም ፊልምታት ናይ ሃገርና ሲ ኣርእስቱ ሲ በቃ ተደጋጋሚ ፍቕሪ ተደጋጋሚ እዚን ጥራይ ኢና ሽማተን ወላ ብኻልእ ብዝኾነ ነገር ምስ ሰባት ገለካ ዕልል ገለ ከለኹ ማለት እዩ ሕጂ ንምንታይ ከምኡ ኮይኑ እዚ ሕጂ ካብ ጉድለታት ሓላፍነት ዘይብሎም ሰባት ካብ ናቶም ጉድለታት እዩ ዝኩሉ መፅኡ ጻዕሪ ዝገብሩ መስዋዕቲ ዝኸፍሉ ከም ዘለዉ ይርዳእና እዩ ንሕና ከም ተዓዘብቲ ሓፈሻው ግን ሓላፍነት deyብሎም ሰባት ኣብ መንጎ ሰራሕቲ ፊልሚ መሲሎም ምስኣተው ግን ነቲ ፊልሚ ቀቲሎም ኣብ ዘይኮን ቦታ ተቐሚጡሎም ማለት ሽሙ ካልእ ተቐይሩ ማለት እዩ ካብ ፊልምታት ሃገርና ምፅራፍ ሓሊፉ ድማ ናብ ተዋሳእቲ ናብ ቁሩብ ጽቡቕ ከድምዕ ዝኽእሉ ተዋሳእቲ ምሁንጃል ገለ ድማ በፅሒ ማለት እዩ ገና ኸኣ ኣብ ካልእ ክበፅሕ ማለት እዩ ከምዚ ንሪኦ ዘለና ማለት እዩ ሕጂ እቲ ኣነ ከንሳት ሕጂ ክዛረብ ኢለ ቁሩብ ሓሳበይ ክህብ ኢለ ዝሓሰብኩ እቲ ነገራት ገለገለ እውን ሓቅታት ስለ ዘለዎ ኣነ እውን ብዝኾነ ምክንያት ኣቢለ ጀሚረ ብኸመይ ኣቋሪፀ ባዕለይ ስለ ዝፈልጥ ማለት እዩ ሕጂ ሓላፍነት ዘይብሎም ሰባት ኣብ ፊልም እንተደኣ ኣለዮም ኣብ ስራሕቲ ፊልሚ ኢና ተዋሳእቲ ኢና ኢሎም መፂኦም ሓላፍነት ዘይወስድሉ እንተደኣ ኮይኖም ነቲ ዝሰርሕዎ ስራሓት መስዋዕቲ ዘይከፍልሉ እንተደኣ ኮይኖም ነቲ ዝሰርሕዎ ስራሓት ኩሉ ዝጉዳእ እቲ ባጀት ኣውፂኡ ክሰርሕ ዝደለየን ኩሉ እቲ ዛንታ ናይቲ ሕብረተሰባትን ሓፈሻዊ ስሙ ተቐይሩ ናይ ፊልም ሃገርና ፎቅ ከምዚ ተኣሽሙ ተባሂሉ በቃ ዚሮ እዩ ተባሂሉ ገለ ማለት እዩ ሕጂ ትኮም እሱ ስለ ዝሕመመኒ ነቲ ጽቡቕ ፊልምታት ተሰርሐ ወኪሉ ጠቕላላ ተፅሪፉ ጠቕላላ ወዲቑ ማለት እዩ ህዝቢ ምረሩ ከቕርብ ጀሚሩ ማለት እዩ ተኻልእ ርእቶታት ሓሊፉስ ሕጂ ድማ ኢደ ኢድካ ኣፍና ኣፍ ህዝብን
ተዋሳእትን ፊት ክዘራረቡ ከለው እዚ ደስ አይብለካን ኣብ ዓይኒ ፊልሚ ኣብ መንጎ ተፀፂ ጉዳይ ኣሎ ማለት እዩ ድሓራይ ኣነ መሰል ነቲ ፊልሚ ነቲ ናይ ፊልም ሃገርና ዘይኮስ ሓፈሻዊ ነቲ ፊልም ዝበሃል ስራሕ ንዑ መሰሉ ይተሓሎ ክብረት ክወሃበሎ ገለ ንኽብል ኢለ መፅየ ዘለኹ ሓፈሻዊ ግን ቀንዲ ሽግራት ኣብ ካብ ኤርትራ ወፂእካ ፊልሚ ዝስራሕ ዘሎ 5 ነገራት ከቕርብ እየ 5 ነገራት ኣለዋተን ቀንዲ ዝሃሰዮ ነዚ ፊልምታት ካብ ኤርትራ ወፃኢ ተቐንዲ ዝተሰርሐ ማለት እዩ መጀመርታ